እንታይ ይድልህ? መዓር ሒዝካ ዶ ጥዑም ኢልካ ሽኮር ይድልህ? ጽቡቕ ኣለኹ ኣብዛ መሬት ገነት ረኺበ። ወርቂ ክደሊ ከምዛ ዋዛ ኣልማዝ ረኺበ። ወርቂ ክደሊ ከምዛ ዋዛ ኣልማዝ ረኺበ። ጽቡቕ ኣለኹ ልዕሊ ስሙ እንታይ ይድልህ? መዓር ሒዝካ ዶ ጥዑም ኢልካ ሽኮር ይድልህ? ጽቡቕ ኣለኹ ኣብዛ መሬት ገነት ረኺበ። ወርቂ ክደሊ ከምዛ ዋዛ ኣልማዝ ረኺበ። ወርቂ ክደሊ ከምዛ ዋዛ ኣልማዝ ረኺበ። ጽቡቕ ኣለኹ ልዕሊ መርሓባ የሕዋተይ፣ ከመይ ሓዲርኩም? ከመይ ውዒልኩም? ሓጺር መልእኽቲ እዩ ዘለኒ ሕጂ። እቲአን ሕቶታትኩም ቅድሚ ኩሉ ክምልስ ይደሊ፣ ናይዚ ዝሓለፈ ቪድዮ። ካብ ኩሉ ኣነ ኩሉ ግዜ ዓድኹም እንተትጽሕፉለይ ኣብ ታሕቲ ጽቡቕ ነይሩ። ብርከ ደቂ ሆላንድ፣ ደቂ ቤልጅየም፣ እዚኦም ዳች ክመሃሩ፣ ፍላምስ ይበሃል ኣብ ቤልጅየም። ፍላምስ እቲ ቋንቋ ናይ፣ ንእሽተይ ሓበሬታ ክህበኩም። ንገሌኹም እኳ እቲኦም ፎሎዋ ናተይ ሰዲደልኩም ነይረ። ዓንተወይ ጽብቕቲ ክላስ ኣጋጣሚ ሪኤ ኣብዚ ቲክቶክ፣ ሓንቲ ጸላም ሰበይቲ ንዳች ትምህር ማለት እዩ፣ ወይ ፍላምስ፣ ብፍላምስ ከኣ ኣብ ቤልጅየም ፍላምስ እዮም ዝብልዎ። ፍላንድረን ኤን ቫሎነን እንድዩ። እዚ ቤልጅየም ኣብ ሰለስተ እንድዩ ተመቓቒሉ፣ ከምቲ ትፈልጥዎ ገሊኹም። ያ፣ ኤክቹሊ ፈረንሳን ዳች፣ እዚ ፍላምስ ዝበልዎ ንሳቶም ናይ ሆላንድ ቋንቋን ኤን ጀርመን እዮም ዝዛረቡ። እዚአን ሰለስተ ቋንቋ፣ ኣብዚኣ ንእሽተይ ዓዲ ማለት እዩ፣ ዳርጋ ከምዚ ናይ ዓድና ማለት እዩ። ትሽዓተ ቋንቋ ድዩ ዘለና? ክንደይ ቋንቋ እዩ ዘለና ንዓና እንድዒ? ኤኒወይ፣ መቸም ከምኡ ማለት እንድዩ። እስኻትኩም ኣብቲ ፍላምስ ትርከቡ፣ ዳች ክትመሃሩ ትደልዩ፣ ሓንቲ ጽብቕቲ ክላስ ኣላ። ብጣዕሚ ጽቡቕ እያ ትገብሮ እቲኣ ሰበይቲ ኣብዚ ቲክቶክ። እሳ እንተ ትከታተልዋ ጽቡቕ ነይሩ። ነቲኦም ፎሎዋ ናተይ ሰዲደልኩም ኣለኹ። ኦኬ፣ እዚ ናይ ኢንተርናሽናል መልእኽቲ እዩ ነይሩ። ብዝቕጽሎ ኸኣ እንታይ እዩ? ትሰምዑኒ ኣለኹም? ሓደ ሓደ ግበሩ እሞ ንበጃኹም። ብቐጻሊ ኸኣኒ እቲ ሕቶታት ዝመጻኒ ናትኩም ናይቲኣ ቪድዮ፣ ንስደተኛታት ሓገዝ ካብ መንግስቲ ዝቕበሉ ድሕሪ ሕጂ 50 ካብ ሚእቲ ኣብ ናቶም ካርታ እዩ ዝርከብ። ብካርታ ጥራይ እዮም ዝረኽብዎ እቲ ገንዘብ። ማለትስ ቅድሚ ሕጂ ኩሉ ኣብ ናትካ ኣካውንት እንድዩ ዝመጻካ ነይሩ። ሕጂ ግን ኩሉ ኣብቲ፣ 50 ካብ ሚእቲ ኣብቲ ካርታ እዩ። ኩሉ ግዜ እዚ ናይ 1 ደቂቕ ቪድዮ ዝሰቕሎ ኣብ ቲክቶክ ከኣኒ በጃኹም ኣብኡ ስኒ ሕቶታት ዶ ወይ ከምዚ ማለት እዩ፣ ከምዚ ተጋጊኺ፣ ከምዚ ገለ ክትብሉንስ ከቢድ እዩ። ፐርከ ናይ 1 ደቂቕ እያ። በቃ ከምዚ ሓደ ፊልም ፕሪቪው ምሽ ኣሎ፣ ናይ ሓደ ፊልም ፕሪቪው፣ እዚ ሆሊውድ ወይ ሆሊውድ ናይ ኣሜሪካ፣ ቦሊውድ ናይ ህንዲ፣ ምሽ ፕሪቪው ይገብሩ። ፕሪቪው ማለት ከኣኒ ቅድሚ እቲ ብዓቢኣ ፊልም ትሪኣ ስኒ ንእሽተይ ቁራጽ ትርኢ ማለት እዩ። ተረዲኹምኒ? ሕጂ እዚ ናተይ ኸኣ ኤሪቡድ ይበሃል። ኤሪቡድ ናተይ ኸኣ ኣብ ዩቲዩብ ኣጆና ይርከብ። መሊሰ ኣዋጅ ክገብር ኣብዚ ገና ዘይተረዳኣኩም። ቲክቶክ ጥራይ መበገሲ እዩ። እቲኣ ኣርእስቲ እንድሕር ትግደስላ ኾንኩም፣ ቀጣ ናብ ዩቲዩብ ከይድኩም ብምሉኡ ትርእይዎ ወይ ፍርቁ ትርእይዎ ወይ ሕልፍ ሕልፍ ትብልዎ። ፐርከ እቲ ቪድዮታት ናተይ ኸኣ ሓቂ ሓይሽ፣ እዚ ኸማን ክብል ኣለኒ፣ ከማሕሾ ኣለኒ። እዚ ኣብ መንጎ ምዝራብ ምሳኹም ገለ መለ ይርብሽ እዩ። ንባዕለይ ኸማን ኣነ ክሪኦ ከለኹስ፣ ዋይ፣ እንታይ ደኣ እየ ኣብቲ ምስዚኦም ታሕቲ ይዛረብ ሓንሳብ፣ ሓንሳብ ከኣ ናተይ ሓሳብ በቃ፣ ሕውስውስ ኮይኑ፣ ሕውስዋስ ኮይኑ። ግን እቲ ሰብ ከኣ ስለ ዘይፈልጠኒ፣ እቲ ሰብ ከኣ ኣብዚ ስለ ዝያዳ ዘሎ፣ ኣብዚ መጽየ ይነግረኩም ኣለኹ። ኩሉ እቲ ሓበሬታ እዩ ኣገዳሲ። እቲ ቪድዮ ከመይ እዩ ካቲንግ፣ ከመይ እዩ ጽቡቕ፣ ሓገዝቲ ከኣ የብለይን፣ ብሓጺሩ። እወ፣ እወ፣ ንገሊኹም ደስ ይብሎም፣ ንገሊኹም ደስ ዘይብለኩም፣ እቲኦም ደስ ዘይብለኩም ከኣ ትሓድግዎ ማለት እዩ። እዚ ብታሕቲ ትጽሕፍ ዘለኻ ይሪኦ ኣለኹ። ኤኒወይ፣ ሕጂ ኣገዳሲ እንታይ እዩ? እቲ ሕቶታት ክነግረኩም እንታይ እዮም ሓቲቶምኒ። እዚ ስኒ ንሰራሕተኛ ኸኒ ከምኡ ድዩ? ናይ ንሰራሕተኛ ደኣ ንድላዩ ግበሮ ገንዘብ። እቲ መንግስቲ እኳ ዝያዳ እቲ ብሓገዝ ዝነብር እዩ ክከታተል ዝደልዮ። ማለተይ ስኒ ከምቲ ዝበኣም ሆይ መሊሰ ቪድዮ ሰሪሐ ኣለኹ እንዶ እሳ ክሰቕላ እንዴ፣ ስለምንታይ እዮም ከኒ ክከታተሉና ደልዮም ዘለዉ? እሳ ንውሕ ዝበለት ስለ ዝኾነት ቀዳመ ሰንበት ገለ ክሰቕላ እየ። በርገ ግዜ የብሉን እቲ ሰብ ከማን ድሕሪ ስራሕ ከንብብ ክሪኣ። እዚኣ ሕጽር ዝበለት ከኣ፣ ሶኒ ሶሉስ እቲ ሓጺር ቪድዮታት ክሰቅል እየ ማለት እዩ። ኤንድ፣ ብጠቕላላ ክንብሎ ዝኽእል ንሰራሕተኛ ወላ ሓደ ኣይቅየርን እዩ። ስደተኛ ዲኻ፣ ታሴራ ናይ ጀርመን ኣለካ ድዩ፣ ወትኤቨር፣ ወላ ሓደ ዝቕየር የለን። ንመን ጥራይ እዩ? ነቲኦም ብሓገዝ ዝነብሩ። ኣነ እንድዒ ከምኡ ዝበልኩ መሲልኒ፣ ወይ እቲ ኮመንት ጥራይ ዲኹም ትጽሕፉለይ ኣብቲ ቪድዮ ብምሉኡ ከይረኣኹሞ፣ ወይ ኣገላልጻይ ድዩ ልክዕ ዘይኮነ? እንድዒ ሓንሳ ሓንሳእስ ይገርመኒ እቲ ሕቶታት ሓቂ ሓይሽ። ንገሊኦም ከማን ከምኡ ኮመንት እንድሕር ሓዲጎምለይ፣ ዋ፣ እቲ ቪድዮ ብምሉኡ ርኢኻዮ ዲኻ ይብል። በርከ ብናተይ ጉድለት ድዩ ወይ ብናቱ ጉድለት ዘይምስማዕ ወይ ዘይምርዳእ፣ ኣበይ እዩ እቲ ጌጋ ዘሎ ኢለ ክፈልጥ ይደሊ ማለት እዩ። ስለዚ ነቲኦም ሰራሕተኛታት ኖርማል ኣብ ናቶም ኮንቶ እዩ ዝበጽሕ፣ ወላ ሓደ ዝከታተሎም ዝቋጻጸሮም የለን። በርከ ናትካ ገንዘብ እዩ። ኦፍ ኮርስ፣ እቲኦም ትሕቲ መንግስቲ ዘለዉ ሓገዝ ዝቕበሉ ግን ስለምንታይ እዮም ከዓ ከምኡ ገይሮሞ ኣብ ካልእ ቪድዮ ገሊፀዮ ኣለኹ። በርከ ኮንትሮል ከዓ ክትብሎ ኣይትኽእልን ኢኻ። እሳቶም መንግስቲ ኩሉ ግዜ እንታይ ድዩ? መንግስቲ ምስ ሰቡ ኩሉ ግዜ ድሙን ኣንጭዋን እዩ። ኣብዚ ዓዲ ድዩ ኣብ ካልእ ዓዲ ድዩ ኩሉ ሓደ እዩ። ተረዲእኹምኒ? ስለዚ ሓደ ክብለኩም ዝደሊ ኣሕዋተይ፣ ኩሉ ግዜ ምኽንያት ኣለዎ መበገሲ። ኣነ ከዓ ነቲ ቪድዮታተይ ናተይ መንዋሕ ነዊሕ ምዃኑ ከዓ ኣነ እኳ እቲ ነጥቢ ጣዕ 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 ኣቢለ ክነግረኩም ጥራይ ምኸኣልኩ። ግን ኣነ እንታይ በሃሊት እየ ኩሉ ግዜ፣ ኣነ ሕጂ ዝኾነ ነገር እንድሕር ክፈልጥ ደልየ ስለምንታይ ኢለ እየ ዝሓትት። ክፈልጦ ይደሊ እቲ ምኽንያት፣ ወይ ምስ ምንታይ ተተሓሒዙ። ናተይ ጠባይ ሕጂ ከምኡ እዩ። ብኸምኡ እየ ከዓኒ ኣብ ሓደ ነገር ክዛረብ ከለኹ ናብ ካልእ ኣርእስትታት ይኸይድ ማለትስ፣ ወይ ካልእ ኣርእስትታት ምስኡ ከዓኒ ይለጉሞ ማለት እዩ። ምሻለኩም ወይ ማለት እንድሕር ከምኡ ተረዲእካ ከዓኒ ኢኻ ብዝያዳ ኣብ ሓንጎልካ ክትሕዞ ትኽእል። እንድሕር ከምዚ ተኣዛዝ ጥራይ ኮይኑ ግን በቃ እዚ ሕጊ ከምዝን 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 ኮይኑ ተቐይሩ ኣሎ ገለ ክብለኩም ምኸኣልኩ። ግን ምፍላጡ ካብ ምንታይ እዮም ተበጊሶም፣ ስለምንታይ እቲ ሕጊ ዝቕየር ዘሎ? ቀደም ሕጂ ከም ንኣብነት ክብለኩም፣ እቲ ሕጊ እንታይ ዝብል ነይሩ? ወዲ ሰብ ካብ መንግስቲ ድዩ ዝነብር፣ ካብ ጅቡኡ ድዩ ዝነብር ብዘየገድስ፣ ሰበይቱ፣ ደቁ ኣብ ካልእ ዓዲ ዘለዉ ክጥርንፍ፣ ስድራ ቤት ጥርናፈ ክገብር ይፍቀደሉ እዩ እዩ ዝብል ነይሩ። ጀርመን ድዩ ወጻእተኛ ድዩ ከማን ኣይኮነን፣ በርከ ዲስክሪሚኔሽን እዩ ይበሃል ነይሩ ቀደም ማለት እዩ። ተረዲኹምኒ? ቅድሚ ክንደይ ዓመታት፣ ቅድሚ ንስኻትኩም ምምጻኹም፣ ብብዝሒ ዝመጻኹም ማለት እዩ። ዝኾነ ሰብ ዝሰርሕ ዘይሰርሕ ደቁ እንድሕር ኣብ ወጻኢ ኣለዉ ወይ ሰበይቱ ክጥርንፍ ይኽእል እዩ። ስድራ ቤት ጥርናፈስ ቀሊል እዩ ነይሩ ቀደም፣ ተረዲኹምኒ? ደሓር ግን ብዝተፈላለየ ምኽንያታት በርከ ምትላል ጀሚሩ። ኣብ ክንዲ ናይ ብሓቂ ሰበይትኻ ተምጽእ፣ ሓፍትኻ ክተምጽእ፣ ጓል ሓትነኻ ክተምጽእ፣ ብዙሕ ነገር ምሽ ኣለኩም። ደሓር ከዓኒ ካብ መንግስቲ መጽያሳ ከዓኒ ኩላትካ ካብ መንግስቲ ምንባር በዚሑ። ሽዑ እንታይ ኮይኑ? እቲ ሰብ ወዲ ዓዲ ክቃወሞ ጀሚሩ። ክቃወሞ ጀሚሩ። ተረዲኹምኒ? ክቃወሞ ጀሚሩ። ሕጂ ስለዚ እንታይ ድዩ መሲልኩም? ኣነ ሓደ ክብለኩም ዝደሊ፣ ክስታይ፣ ሓደ ክብለኩም ዝደሊ እንታይ እዩ? እቲ ሕጊ ክርዳኣካ ኣለዎ። ተረዲኹምኒ? ክርዳኣካ ኣለዎ። ስለምንታይ እዩ? Und dann እዚ ግርማይ 141 ነዚ unbedingt ክብሎ ኣለኒ። ትፈልጠኒ እንድሕር ኮንካ ብውሽጢ ጸሓፈለይ። ኣብዚ ታሕቲ ግን ዘይከውን ጽሒፍካስ ይፈልጣ እየ ኣይትበል። እዚ ኸኣ ጸለመ ይበሃል ብሓጺሩ። ገለ ሽግር እንድሕር ኣለካ፣ ዝኾነ ሰብ ዝፈልጠኒ ብውልቀይ ይጽሓፈለይ ኣብ ክንዲ ኣብዚ። ሽዑ ኢኻ ተባዕታይ። ኣብዚ መጺኻ ግን ከምዚ ማንቲለ ዘይከውን ምጽሓፍ ትሓድግዎ በጃኹም። ሕራይ እዚ ንባዕሉ ስኒ እንድዒ፣ ኣነስ እንታይ ኢኻ፣ ብምንታይ ኢኻ ጸሊእኻኒ? እንድዒ፣ I don't know መን ኢኻ ኸኒ። ወይ ድማ ፕሮፋይል ናትካ ሒዝካ፣ መንነት ናትካ ጌርካ ኣብዚ ትመጽእ። ሕራይ ወላ ሓደ፣ ፌስ ቱ ፌስ ክትዛረበኒ ትኽእል ኢኻ። ኣነ ንማንም ሰብ ዝበደልክዎ የለን ኣብ ህይወተይ፣ ከምቲ ኣነ ዝፈልጦ። እንተሎ ከዓኒ ብውሽጢ ጸሓፈለይ፣ ኖ ፕሮብለም። እንድሕር ትፈልጠኒ ኮይንካ ከዓኒ ደይትድውል ወይ ደይትጽሕፈለይ፣ እንታይ እቲ ጸገም? ስለዚ ስኒ በጃኹም ኣብዚ ጸለመ ሕደግዎ ፕሊስ። I don't know፣ እቲ ሰብናስ እንድዒ ገሊኡ መሳኪን እንድዒ። ቫይታሚን D ከዓ ክሰደልካ እየ ግርማይ ሓወይ፣ ኣጆኻ። ኦኬ፣ ይቕሬታ፣ ich muss das sagen, weil እንዳረኣኻ ከዓ ሱቕ ክትብል ከቢድ እዩ። ሶሪ፣ ኣነ ከዓኒ ኣይለመድክዎን ከምዚ ሱቕ ኢልካ እንዳረኣኻ። ሱቕ ኢለ ነዊሕ እንድየ ቀጻሊ ይርእየካ ጸኒሐ። ግን ሕጂ ናብቲ ኣርእስትና ክንምለስ፣ ነቲኦም ዩቲዩብ ከዓ ክንርብሾም ክርእይዎ ከለዉ። መቸም። ኦኬ፣ ሕጂ እንታይ እዮም ሓቲቶምኒ? ቮን ጌልድ እንድሕር ይቕበል ኮይነ፣ ወይ ኪንዳገጅ ምስ ሰብኣየ ዝነብር ግን ብምሉእ ይኮናን ካብ መንግስቲ ንነብር፣ ግን ከምዚ ሓገዝ እንድሕር እቲ ደሞዝ እኹል ዘይኮነ ብዙሓት ቆለውዕ ኣለውኻ ይኸፍሉኻ እዮም ምሽ ብልዕሊኡ። ሕጂ እዚኢታት ስኒ ኣብቲ ካርታ ድዮም ዝህቡና ወይ ናብቲ ኮንቶናትና እዮም ዘሕልፍዎ ኢሎም ሓቲቶምኒ። እዚ ግን ዲቴይልስ እዩ። ሓቂ ሓይሽ እቲ ሕጊ ኣይጸደቐን ኣሎ፣ ኣብ ዘረባ እዩ ዘሎ። ከምቲ ዝበልኩኹም እቲ ኩሉ ገሊጸዮ እንዲ ኣብቲ ቪድዮ፣ ግን ስትሮትስቴም ከምዚ ሕቶታት ይመጻኒ። ኣነ ኩሉ ክፈልጦ ኣይክእልኒ። ኣነ ንባዕለይ ስኒ ከምኡታት ኣይተማሃርኩን። እዚ ኣውስለንዳሬሽት ገለ መለ ኣይተማሃርኩን። ጥራይ እቲአን ዝፈልጠን ከዓ ጸሚቐ ኩለን ከማን ዝያዳ ካብቲ ምስቲ ኣርእስቲ ዝኸይድ ወጻኢ ከማን ዝያዳ ኢንፎርሜሽን ይሓድገልኩም እየ። ሕጂ እዚ ኢታት ክፈልጦ ይክእልኒ። ከማን ብሕጂ እዩ ዝውሰን። ኩሉ እቲ ብሕጂ እዮም ዝውስንዎ። ቮን ጌልድ እንድሕር ትቕበል ኮይንካ ኣብ ኮንቶናትካ ድዩ ወይ ቀጣ እቲ ቮን ጌልድ ጥራይ ድዩ፣ እቲ ገዛ ክራይ ጥራይ ድዮም ዝኸፍሉልካ? ኦፍ ኮርስ ገዛ ክራይ እንድሕር ይኸፍሉልካ ኮይኖም ስኒ ኣይመስለንን ኣብቲ ካርታ ዝህቡኻ። ከምኡ ከዓኒ ናይ ኪንዳጌልድ ከዓ እንድዒ ንበይኑ ድዩ ኣብቲ ካርታ ዝገብሩልካ? እዚኢታት ሓደ ክብል ኣይክእልኒ። ስለዚ ከምዚ ኢታት ሕቶ ገና ኣብ ዝርርብ እዩ ዘሎ፣ ገና ኣይጸደቐን። ግን ኣይተርፍን እዩ። ርግጸኛስ ዳርጋ ርግጸኛ እዩ። ኣይፍለጥን እዩ ኣብ መንጎ ስለ ዘይጸደቐ እባ ኩሉ ግዜ ከምዚ ኢታት ሕጊ ክወጽእ ከሎ ከይዘጸደቐ ከም ኢንፎርሜሽን እየ ዝህበኩም። ወላ ሓደ ዘፍርሕ ከዓ የለን። ምቅርራብ ግን ምሽ ኣለኩም ማለትስ ምፍላጡ ጽቡቕ እዩ። ስለምንታይ እዮም ከምኡ ዝገብሩ ዘለዉ? እቲ ኩነታት ናይቲ ዓዲ ከማን ስለምንታይ እዩ ከምዚ ዝቕየር ዘሎ ምፍላጡ ጽቡቕ እንድዩ። ዘይምፍራሕ ካብ ኩሉ ብዝኾነ ሓድሽ ሕጊ እቲ ኣተሓሳስብኦምን እቲ ፖለቲካን ክርዳእካ ግን ኣለዎ። ዕዳ እንድሕር ኣለካ ከዓ ሕጂ ጥራይ እዩ ዝያዳ ገንዘብ ዘለካ እምበር ድሓር ዕዳኻ፣ ዝኾነ ዕዳ እንድሕር ኣለካ ኣብ ውልቂ ሰብ ከዓኒ ካብ ብሕጂ እንተተኸፊልካዮ ይሓይሽ ብሓፂሩ ይብል ኣነ ማለት እዩ። እዚ ክሳብ ቅድሚ እቲኣ ካርታ ምምፃኣ፣ ከምዚ ዲቴይልስ ገለ ግን ብኮሜንት ክምልሶ ኣይክእልን እየ ኣሕዋተይ። ቮን ጌልድ፣ ኪንዳ ጌልድ፣ ቀጻሊ ኣብቲ ኮንቶ ድዩ ፐርከ ብምሉኡ ስለ ስኻ ካብኦም ዘይትነብር ወይ ኣብቲ ካርታ ድዩ እዚኢታት ክምልሰልኩም ኣይክእልን እየ። ክንጽበይ ኣለና ብሓጺሩ። እሳቶም ንባዕሎም ስኒ ይፍትንዎ እዮም ዘለዉ። ኣይተሰማምዑን፣ ኣይተረዳድኡን ኣለዉ። እቲ ሕጊ ግን ብዝከኣል መጠን ኣብ ሙሉእ ጀርመን ሓደ ክኸውን ኣለዎ ስለ ዝበሃል ዘሎ፣ ክስታይ ቅያራት፣ ኣዞ ማለት ስኒ፣ ኣዞ ሓደ ክኸውን ኣለዎ ስለ ዝብሉ ዘለዉ ክቕየር ይኽእል እዩ። ማለት ስኒ፣ ሕጂ ኣብቲ ቴስት ዘሎ ኣብ ቱሪንገን ሕጂ ብዙሓት ኣለዎም እንዶ እቲ ካርታ። ምናልባት ቅድሚ ናይ ብሓቂ እቲ ናይ ብሓቂ ቴስት፣ ናይ ብሓቂ ካርታ ዝመጽእ ስኒ መሊሶም ይቕይርዎ ይኾኑ ወይ ድማ እቲኣ ሕጊ ንባዕላ፣ ከይጸደቐት ከዓኒ የትርፍዎ ይኾኑ። ከምኡታት ኣሎ ነው። ከምዚ ዝቃወምዎ እንድሕር በዚሖም፣ ንኣብነት በቲ ሓደ ወገን ሓቂ ሓሽ ከምዚ ኢታ ተራእዩ ይፈልጥን እንድዩ ኣብ ጀርመን ወጻእተኛታት ከምዚ፣ ስደተኛታት ፐርከ በቲ ሕጋዊ ዓይኒ እንድሕር ሓሲብካ somehow፣ ዲስክሪሚኔሽን እዩ። Somehow ፐርከ ስኻ፣ ኣብዚ ዓዲኻ ትነብር፣ ያ ቀማጢ ኣብዚ ዓዲኻ ከምኡ ገይሮም በዚ ሓደ ካርታ ናት እስኻ ፍሉጥ ክትከውን ሾፒንግ ክትከይድ ከለኻ ስኒ ዝኾነ ሰብ ስኒ ካብ መንግስቲ ከም ትነብር ክሪኦ ስኒ ድሕሬኻ ዘሎ ወይ ጥቓኻ ዘሎ ወይ እቲ ኣብ ካሳ ትሰርሕ ስኒ፣ I don't know፣ somehow ስኒ ንዓይ ሓቂ ክብለኩም ኣተሓሳሲብኒ ኖ። ከመይ ገይሮም እዮም ግን ምስቲ ሕጊ ኖርማል ስኒ ኩሉ ሰብ ማዕርነት ኣለዎ እዮም ዝብሉ። ሓቂ ሓይሽ ግን ዓዶም ስለ ዝኾነ ኸዓ እቲኦም፣ AfD ኸዓ ምቅዋም ስለ ዝበዝሑ፣ ያ ይግደዱ ኣለዉ። እቲኦም መንግስቲ ንባዕሎም ስኒ፣ ይግደዱ ኣለዉ። ከምኡታት ሕጊ ከምፁ ናቶም ፓዋ፣ ናቶም ስልጣን ከይጠፍኦም መታን እቲኦም ክላሲካል ፓርታይ AfD መታን ከይትስዕር ዝኾነ ነገር ስጉምቲ ክወስዱ ኣለዎም። ፐርከ እቲ ሰብ ይግድዶም ኣሎ። ስኖ ንAfD ኢና ንመርጽ ስለ ዝብልዎም። ተረዲኹምኒ? ኣብ ፖለቲካ ከዓ ኩሉ ግዜ ከምኡ እዩ። ዴሞክራሲ ይኹን ወይ ካልእ ይኹን፣ ኩሉ ግዜ ምስቲ ብብዝሒ፣ ሶ ዲሞክራሲ ንባዕሉ እቲ ትርጉም እንታይ ድዩ? እቲ ብብዝሒ ሰብ ዝደልዮ እዮም ክገብሩ ዘለዎም። ናይ ብሓቂ ቁኑዕ ድዩ ኣይቁኑዑን ካልእ ጉዳይ እንድዩ። እቲ ብብዝሒ ሰብ ግን እንድሕር ስደተኛታት ትኸፍልዎም ዘለኹ በዚሕና እንድሕር ኢሎም ስኒ ዝኾነ ስጉምቲ ክወስዱ ኣለዎም ክብለኩም ይደሊ። Und dann እቲኣ ኣርእስቲ ከዓ መሊሰ ቀይረያ፣ ፐርከ እቲኣ ኣርእስቲ ስኒ ሚስሊዲንግ እያ ገለ ኢልና ሓደ፣ እሳ ናቱ ክሪቲሳይዝ ከዓ ተቐቢለያ። ከምዚ ጽሒፍክዮ ዘለኽስ ንኹሉ ስደተኛታት ኮይኑ እዩ ዝመስል ኢልኒ። ሕጂ ስደተኛታት ሓገዝ ዝቕበሉ ኢለ ወሲኸላ ኣለኹ። ከምዚ ኢታት ጌጋ እንድሕር ረኺብኩምለይ ንዓይ ከዓ ትግርኛ ናተይ ከምዚ ትርእይዎ ፐርፌክት ኣይኮነን። ባዕልኹም ኣርእስቲ ከምዚኣ ትሕሸኪ ኢልኩም ኣብቲ ኮመንት ጸሓፉለይ። ፐርከ ያ ኣነ እቲ ፍልልይ ወይ ልክዕ ክጽሕፎ ስኒ ብትግርኛ ከቢድ እዩ ንዓይ። ኤኒወይ፣ ከምኡ ከዓ ጌጋታት ኣለዎ። እቲ ትግርኛ ንባዕሉ ጌጋታት ትረኽብሉ ትኾኑ። እቲ ጌጋታት እንድሕር ረኺብኩም ከዓ ትእርሙኒ። በቃ እዚአን እየን። Und dann ያ እዚአን እየን እቲአን ቀንዲ ሕቶታት። 2% እንድሕር ከፊለ ስኒ ጠንቂ የምጻለይ ድዩ ከዓ ብዙሕ ግዜ ትሓቱኒ። ሓቂ ሓይሽ ከምዚ ኢታት ክነግረኩም እኳ 2% እንድሕር ከፊለ ስኒ ጠንቂ የምጻለይ ድዩ? ከምዚ ናይ ኤርትራ ማለት እዩ፣ 200 ምኖ። ሓቂ ሓይሽ እዚኦም ጀርመን ንባዕሎም ይፈልጡ እዮም ከምኡታት ከም ዘሎ ኣብ እቲ ኤምባሲ ናትና። ኣነ ከምቲ ዝፈልጦ ይፈልጡ እዮም። ኣብ ጋዜጣ ገለ ከማን ኣንቢበዮ ኣለኹ። ኤርትራ ከምዚ እዩ፣ ኤርትራውያን ስኒ ኣብዚ ከለዉ ኣብዚ እንዳሰርሑ ከምዚ ከምዚ ይኸፍሉ እዮም ገለ ኢሎም ይፈልጥዎ እዮም ኩሉ። ሓድሽ ኣይኮነን። እሳቶም ስኒ ሓቂ ሓይሽ ኩሉ እዮም ዝፈልጡ ይመስለና እምበር፣ ብሕልፊ ተጠንቀቁ ፕሊስ። ኣብ ቴሌፎን ገለመለ እቲ ዘይከውን እንድሕር ዘይከውን መገዲ ሒዝኩም ወይ ገበን ገለመለ ፕሊስ ኣብ ቴሌፎን ገለ ከማን ነፃ ኮይንኩም ኣይትዛረቡ ፕሊስ። ፐርከ እዚኣ ከማን ኣብ እግሪ መገዲ ክነግረኩም ይደሊ። ፐርከ ብዝኾነ ምኽንያት እንድሕር ሒዞምኹም ኩሉ ክረኽብዎ ይኽእሉ እዮም በቲ ብስልኪ ዝተዳዋወልካዮ ገለመለ ማለት እዩ። ብሓፂሩ እዚኣ ክነግረኩም ይደሊ። እዚ ናይ 2% ከዓ ይፈልጥዎ እዮም። ኣነ ከምዚ ዝፈልጦ ሓቂ ሓይሽ ባዕሎም ታሴራ ኣምፅእ፣ ፓስፖርት ኣምፅእ እንዳበሉኻስ እንዳፈለጡ 2% ከም ትኸፍል ስኒ ፀገም ከምፃልካ ኣይክእልን እዩ እየ ዝብል። እስኻትኩም ካልእ ትፈልጡ እንድሕር ኣለኩም ግን ኣብቲ ኮመንት ታሕቲ ጸሓፉለይ። ኣነ ግን እዚ ኢታት ብርከ እሱ ስለ ዘይተማሃርኩ ወይ ድማ ያ ልክዕ ክብለኩም ኣይክእልን እየ። ከምቲ ኣነ ሎጂክን ዝሓስቦ ታሴራ ኣምፅእ ይብሉኻ ኣለዉ። በቲ ሓደ ወገን 2% ከም ትኸፍል ከዓኒ ኣብ ጋዜጣ ድዩ ይፈልጥዎ እዮም ብሓፂሩ። ስለዚ ስኒ ኣይመስለንን ፀገም ዘምፃልካ። ግን ዝኾነ ተመክሮ ዘለኩም ከዓ ኣብ ታሕቲ ጸሓፉለይ ኣብ ከምኡ። ግን ብዝከኣል መጠን እንድሕር ክኢልካ ናይቶም ዜግነት ክትሕዝ እዩ ኣብዚ ተቐማጢ ካብ ዝኾንካ ወይ ኡንብፍክስተት ክትረክብ እዩ። ግን መብዛሕትኡ ግዜ እቲ ኣይደንቲቲ እዮም ዝሓቱኻ። ናይዚኣ ኣይደንቲቲ ንኤርትራውያን ትብል ከዓኒ ካልእ ሕጊ ኣላ። እሳ ከማን መሊሰ ክፍትሻ እየ እሞኒ እንድሕር ዝኾነ ረኺበ መሊሰ ኤክስትራ ቪድዮ ክሰርሕ እየ። ፐርከ እሳ ኩሉ ግዜ ከመይ ደኣ እዩ ሕጊ ተቐይሩ ይበሃል። ንዓና ከዓ ይግድዱና ኣለዉ። ካብ ዓዲ ናብ ዓዲ ድዩ? I don't know። እዚኣ ሕጊ ኩሉ ግዜ ትዕንቅፈና እያ። ማለት እዚኣ ያ እቲኣ ሕጊ ኣላ ግን ኣይጥቀሙላን እዮም ኣብ ኩሉ ጀርመን ማለት እዩ። ከምዚ ዝተረዳእኒ ከምኡታት ኣፍልጦ ዘለኩም ከዓ ኣብ ታሕቲ ጸሓፉለይ። መን ይፈልጥ ኣውስለንዳረሽት ዝተምሃርኩም ከዓ ትህልዉ ወይ ዝያዳ ኣፍልጦ ዘለኩም ኣብቲ ኮመንት ክትሳተፉ ደስ ይብለኒ። እቲ ሰብ እቲ ሕቶ ክሓትት ከሎ ከዓ ብጠቕላላ ይሕተት። ከምዚ ክሓተክ ደልየ ኣጆና ኣብ ክንዲ ትብል የሕዋተይ መን ኣሎ እዚ ኣፍልጦ ዘለዎ ኢልኩም ሕተቱ። ፐርከ ኣነ ኩሉ በብሓደ ኮመንት ክምልስ ከቢድ እዩ። ድማ ኩሉ ይፈልጥ ከዓ ማለት ኣይኮነን። እዚ ናተይ ስፔሻሊዜሽን ኣይኮነን። በዓል እዚ ኣውስለንዳረሽት ንዓኹም ኢለ እየ ዝቐራርቦ ዘለኹ ብሓፂሩ። እቲ ዝፈልጦ እዚ ከምዚ እየ ረኺበ ይብለኩም እምበር ኩሉ ግዜ ከዓኒ ብቐንዲ ውሕስና ዘለኩም ከዓኒ ከምቲ ኩሉ ግዜ ኣብ ዝኾነ ቪድዮ ዝብል ኣብ ክንዲ ከምዚ ዶ ከምዚ ዶ ኢልካ ነንሕድሕድካ ጥራይ ሓደ ቤራቱንግስተርሚን ወሲድኩም ብሓንሳብ ኮንኩም 1 ሰዓት ሓደ ጠበቓ ክትከፍሉ ሓደ ጽኑዕን ሕልና ዘለዎን ጠበቓ ወሲድኩም እዚአን እዚአን ሕቶ እስከ መልሰለይ። ኣብ ክንዲ ብዚ ቲክቶክ ገለመለ ማለት ውሕስና ዘለዎ ኢንፎርሜሽን ክትረኽቡ ካብ ኩሉ እዚ ኣገዳሲ ኢንፎርሜሽን ስለ ዝኾነ ሓሙሽተ ሰባት ኮይንኩም ክልተ ሰባት ኮይንኩም ድዩ እቲ ጥርንፍ ኣቢልኩም እቲ ሕቶታትኩም ክትሓቱ ይሕሸኩም ይብል ኣነ። በርከ ካብቲ ዝፈልጦ ንላዕሊ ስለ ዝኾነ ብዙሕ ግዜ ትሓቱኒ። እዚኣ ሓዳሽ ሕጊ ግን መሊሰ ክፍትሻ እየ። ከመይ ኣሎ ኣብዚ እዋን እዚ እንድሕር ገለ ረኺበ ዳን ገያነ and then እንድሕር ወላ ሓደ ዘይረኸብኩ ግን ሓድሽ ቪድዮ ኣይሰርሕን እየ። ግን ክፍትን እየ እዚኣ እቲኣ ሕጊ ክፍትና እየ፣ ክፍትሾ እየ መሊሰ ዝትብልዎ ዘለኹም። ኩሉ ግዜ ከምኡታት ዝተመሳሰለ ሕቶ ስለ ዝመጻኒ እዚ ናይ ኤርትራ ኣይደንቲቲ ናይ ግድን ድዩ ዘድልየና? 2% ናይ ግድን ድዩ? ገለ ስለ ትብሉ ቀጻሊ ማለት እዩ። እሺ፣ ኦኬ። ኦኬ፣ ሕራይ፣ ኣይሓዝኩኽን ትብሉኒ ዘለኹም ከዓ ቀጻሊ እንድዒ ትግርኛ ናተይ፣ I don't know፣ ኣተርጉምዎ መሊስኩም ክብለኩም ይደሊ። ኣብ እግሪ መገደይ እንታይ እሞ ክብለኩም፣ ትግርኛ እየ ዝዛረብ ዘለኹ መስለኒ። ብምንታይ ከረዳእኩም እንድዒ፣ ወይ ቻይኒዝ ወይ እንታይ ምረጹ ቋንቋ ካልእ፣ ቻይኒዝ፣ what do you want? So I can tell you in English፣ ከም ወይ ብዝኾነ ካልእ ቋንቋ ከተርጉመልኩም ደስ ይብለኒ። ብጀካ ትግርኛ ኣሎ ካልኦት ቋንቋታት ዝኽእሎ። Anyway፣ ሕራይ በሉ። And then መወዳእታ ከዓኒ እግሪ መገደይ ክብለኩም፣ የስሕቐኒ እንድዩ ናትኩም። ወይ ባዕልኹም እሰርዎ እቲ ትግርኛ ናተይ። እንታይ እሞ ክብለኩም? Of course፣ ባባእ ክብል፣ ባእባእ ይብል እየ ሓንሳ ሓንሳ። ስለ ቃላት ይጠፍኣኒ እዩ ሓቂ ሓይሽ። ኣብ ገሊኡ ተቃራሪበ ድዩ ኣይተቃራረብኩን ኩሉ ሕደ እዩ ከዓ ይገርመኩም። በርከ፣ ክትዛረብ ከለኻ ይጠፍኣካ እዩ። በርከ ብብዙሕ ቋንቋ ከዓ ይመጻካ እቲ ቃላት። Anyway፣ መወዳእታ ከዓኒ ሕጂ እዚ ሕቶታት ዓጸየ እንዴ? ኣፍጋኒሽ ብደ። ኦኬ፣ ሕራይ ሓወይ ማዕረ። Anyway፣ ኣፍጋኒሽ ክመሃረ፣ ክራሽ ኮርስ ክገብረ፣ ክራሽ፣ መወዳእታ ከዓኒ፣ ሓንቲ ቪድዮ ሰቒለ ኣለኹ ሕጂ ሎም መዓልቲ ነዚኦም ሲንግል፣ ሲንግል እዩ። ኩላትኩም ሲንግል፣ ሲንግል ማዘር፣ ሲንግል ፓፓ፣ ሲንግል፣ ኩላትኩም ሲንግል ሰባት ብሓጺሩ ሰራሕተኛታት። Anyway፣ ኣስሒቓትኒ ከማን ሓንቲ እዋን። ሲንግል ማዘር ጥራይ ኢልኪ ዲኺ ትዛረቢ? ነዚአን ሲንግል ሰራሕተኛታት ከ ኣይትዛረብለን ዲኺ? ኣይትሓልይለን ዲኺ? ኢላትኒ። ናይ ንኹላትኩም ሲንግል ዝኾንኩም እዩ። ምናልባት ሲንግል ማዘር ኣብዚሐ ኣለኹ ኣብቲ ቪድዮ። ስለ ንሕና ብዘይ ቆልዓ ኢና ንደሊ ገለ ብዙሕ ስለ ዝሰማዕኹን እሱ ጸቒጠሉ ማለት እዩ። I don't know ከመይ ኢኹም ትረኽቦ እቲ መደብ። ከም ሓሳብ እዩ። ኣነ ምስቲ ባህልና ምናልባት ኣይከይድን እዩ። I don't know። ፈትሽዎ ኢኹም። እቲኣ ቪድዮ ረኣይዋ ሓጻር እያ። ሽዑ ናትኩም ሓሳብ ከኣ ንገሩኒ ኣብኡ። And ብሓደ ሓውና ክንጅምር ኢና ማለት እዩ። እቲኦም ካልኦት ገዛታት ከምኡ ዝገብሩ ከኣ ኣነ ሓቂ ሓሽ በዚ እግሪ መገደይ ክነግረኩም ይደሊ። ብጣዕሚ እየ ዘድንቖም። ከምኡ ኢሎም በዓል ሰላም፣ በዓል ፍሬታ፣ በዓል ጓል መምህር፣ እዚ መንእሰይ ከኣ ሽሙ ይፈልጦን እየ። ሓደ መንእሰይ ሽኮሪና ኣሎ፣ ንእሽተይ ወዲ ብጣዕሚ መስሓቕ እዩ ከማን ደስ ይብለኒ። ሓደ መዓልቲ ኣጋጣሚ ረኺበዮ ርእየዮስ በቃ ሃነን ኢለ እቲ ናቱ ክስታይ ኣቀራርባ ደስ ይብለካ። ከምዚ ያ መስሓቕ ወዲ እዩ። መቸም እሱ ከማን ሽሙ እስከ ጸሓፉለይ ረሲዐዮ። Anyway፣ ኣብኡ ፈትሽዎ እሞኒ እንድሕር ትቕበልዎ ኮይንኩም ወይ ሓሳባት ኣለኩም ኣብኡ ከዓኒ፣ ክስታይ ንገሩኒ ኢኹም። እዚ ማስ ሜድያ ንናትና ረብሓ፣ ንናትና ጸጋ፣ ንናትና ዕድል፣ ንናትና ዕቤት፣ ንናትና እንታይ ምፍራይ ድዩ ዝበሃል ምብዛሕ ክንጥቀመሉ፣ ንጽቡቕ ብቕንዕና ግን ክኸውን ኣለዎ። ኣብኡ እንድሕር መጺኹም በጃኹም ቁኑዓት ክትኮኑ ኣለኩም። ሚስተር ስማርት፣ ሚስስ ስማርት ኣይተድልዩናን ኢኹም። ቅድሚ ሕጂ ቪድዮ ሰሪሐ ነይረ። እዚኦም ሚስተር ስማርት፣ ሚስስ ስማርት ዝበሃሉ ከምዚ ዘታልሉ ኣብ ፍቕሪ ሰባት ማለት እዮም። ብጓል ድዮም ወዲ፣ ብናተይ ርእይቶ ማለት እዩ። እሱ ከዓ ረኣይዎ። ኣብቲ ፕሌይሊስት ኣለኩም፣ ፍቕርን ስድራ ቤትን ትብል፣ ኣተሓሳስባ ናተይ እዩ፣ ናተይ ርእይቶ ማለት እዩ ኣብ ከምኡታት። ወይ ድማ ንስለ ረብሓ ዶ ንስለ ሓዳር ትብል ቪድዮ ኣላትኩም። እሳ ከማን ማለት እቲ ኣተሓሳስባ ናተይ እዩ ዝገልጾ። እቲ ናይ ባህሊ ብዘይ ምፍላጥ ወይ ናይ ባህሊ ገለ እኳ ንስኻትኩም ዝያዳ ትፈልጥዎ። እቲ ቀንዲ ባህልና ንስኻትኩም ዝያዳ ትፈልጥዎ። ኣነ ኣይኮንኩን ዝነግረኩም፣ ንስኻትኩም ከማን ኣብኡ ትነግሩኒ ትኽእሉ። ግን፣ ያ፣ I don't know። እቲ ስደት ምህላውና ስኒ፣ ክሪያቲቭ ክገብረና ኣለዎ። ማለት ስኒ ኣብ ስደት ስለ ዘለና ኢና ንኸምዚ መገዲ ንሕዝ ዘለና እምበር፣ ብኦንላይን ዶ ብምንታይ ኸ ንሰብ ክትላለይ ትኽእል ዶ ገለ ንብል ዘለና እምበር፣ ሓቂ ሓይሽ፣ ፌስ ቱ ፌስ ኣብ ሓደ ቦታ እንድሕር ተራኺብካ፣ ኣኼባ ድዩ፣ ፌስቲቫል ድዩ፣ ወይ ዝኾነ፣ መርዓ ድዩ፣ ጥምቀት ድዩ፣ ዝበለጸ ከምኡ እንድዩ። ሓቂ ሓይሽ ግን፣ ኣማራጭ ስለ ዘየለ፣ ክንደይ ኣሕዋትና ከዓኒ ኣብ ገጠር ኣለዉ፣ ኣብ ጭው ዝበለ ገጠር፣ ጸዓዱ ጥራይ ዝነብሩሉ ወይ ሰብ ዳርጋ ዘይብሉ፣ ኣብ በዓል ኖርወይ ድዩ ገለ ድዩ፣ ቀሊል ኣይኮነን የሕዋተይ። ስለዚ ስኒ፣ I don't know፣ ምፍታን እዩ። ነዚ ሓውና ኣብዚ ቀረባ ግዜ ክነምጽኦ ኢና። ናቱ ከኣ ትርእይዎ። I hope ደስ ክብለኩም። እቲኣ ቪድዮ ረኣይዋ፣ ሼር በልዋ። እንድሕር ደስ ኢላትኩም ማለት እዩ፣ እንድሕር ደጊፍኩሞ ማለት እዩ። ሰሰናዩ ትምንየልኩም። የቐንየለይ። ኣብ ዘለኹሞ ኣጆኹም፣ ኣጆና። ብሩኽ መዓልቲ። ክሳብ ቀረባ ግዜ። Thank you. Bye. Thank you, thank you. ገሊኡ ኮመንት የንብቦ ኣለኹ። የቐንየለይ፣ የቐንየለይ፣ የቐንየለይ ኣሕዋተይ ኩላትኩም። እዚ ኩሉ ተተባብዑኒ ዘለኹም። ኣጆኹም። ያ፣ ኩላትና ኣጆና። ቴንክ ዩ ነዚ ኩሉ ጽቡቕ ኮመንት ብጣዕሚ የመስግነኩም። ቴንክ ዩ። ናትኩም ዓወት፣ ናትኩም ረብሓ፣ ናትኩም ጸጋ ከዓ ናተይ እዩ። ባይ።